ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣረይ ከምዛ ትርእይዋ ዘለኹም ናይ ዒድ ዝነበረ ፕሮግራም ማለት እዩ። ኣይኖ ቁሩብ ድንጉ ኢለ እትየ ኣለኹ። ኣጋጣሚ ኤዲት ንኽገብሮ ብጣዕሚ ቢዚ ነይረ፣ ኣይጠዓመንን። ብኸምኡ እየ እምበረይ እቲ ቪድዮ ስኢለዮ ኣለኹ። ከምዚ ድማኒ ናይ ቁርሲ ማለት እዩ። ሰላ ሰጊድና ምስ መጸና ከምዚ ገይረ ቁርሲ ኣዳልዩ ኣለኹ። ናይ ሎማዓንቲ ቁርሲ ገይረያ ዘለኹ ገዓት እያ ክትከውን፣ ቅያር ማለት እዩ፣ ካብ ቅጫ ፍትፍት። ከምዚ ድማኒ ብተምሪ ገይረ ገይረያ ማለት እዩ። እዚ ድማኒ ባኒ ማለት እዩ። ወላ ሓንቲ የብሉን ውሽጡ። እዚ ሓደ ከዓኒ ከም፣ ይቕሬታ፣ ከም ፒትሳ ገይረ ዝሰራሕኩ እየ። እዚ ብጎኒ ዘሎ ከዓኒ ነቲ ባኒ መባልዕቲ ድኾን ከም መልመላታ፣ ክሪም ቺዝ፣ ዛዕተር ገለ ማለት እዩ። እዛ ናይ ሎማዓንቲ ገዓት ገይረያ ዘለኹ ብተምሪ ስለ ዝኾነት እቲ ጣዕሚ ናታ ናብ ሽኮር ስለ ዝኸደ ወላ ሓንቲ በርበረ ወይ ርግኦ ኣይቀረብኩን። ብዘይ በርበረ ብዘይ ርግኦ ኢና ክንገብራ ማለት እዩ። እዚኣ ድማኒ ኣብ ቁርሲ ዘይትተርፍ ሻሂ ቀሪበ ኣለኹ። ከምዚ ከዓኒ ናይ ቁርስና ነዚኣ ትመስል ማለት እዩ። ንስኻትክን ከ ከመይ ኣሕሊፍክንኦ ዒድ? ከመይ ነይሩ? ጽቡቕ ኣሕሊፍክንኦ ክትኮና ተስፋ ገብር። ከምዚ ጌርና እምበኣሪ ባዕልና እቲ ገዛ ከምዚ በዓል ደሎ ወይ ዒድ ደሎ ክነምስሎ ንኽእል ማለት እዩ። ኣይኖ ኩላህና ኣብ ስደት ኮንካ ከቢድ እዩ ምስቲ ዝለመድናዮ ወይ ደዓበናሉ ምስ ፋሚሊ ኮንካ ብሓንሳብ ትብዕለሉ እዩ ነይሩ። ሕጂ ግን ኩላህና ኣብ ስደት ኢና ዘለና። እስከ እንሻኣላህ ረቢ ደኣ ካብ ግዜ የምጻልና፣ ምስ ስድራና ኮይንና ከምቲ ናይ ቀደም ነሕልፈሉ እዋን የምጻልና እንሻኣላህ ንኹላህና ማለት እዩ። ከምዚኣ እምበኣረይ ናይ ቁርስና ከምዚኣ ትመስል ነይራ፣ ከምዚኣ ትሪኣ ዘለኽን። ቀጺለ ከዓኒ ሕጂ እቲ ናይ ምሳሕ ደዳለኽዎ ማለት እየ። እቲ ጣውላና ከምዚኣ ገይረ ኣዳልዮ ኣለኹ። ቀለል ዝበለ ጌርካ ብቕልጡፍ ዝስራሕ እየ ሰሪሐ። ሎማዓንቲ ሴንሳ ደርሆ እያ ትኸውን ደላ። ኩሉ ግዜ በዓል ኮይኑ ወላ ዒድ ኮይኑ ሲ ግድን ደርሆ መጸበቒ መኣዲ እያ። ሎሚ ግን ኣይተጠለብኩን፣ ደርሆ ኣይሰራሕኩን ማለት እየ። እዚ ዱለት ገይረ ኣለኹ፣ ከምኡ ድማ መረቕ ማለት እዩ። እዚ ድማኒ ሩዝ ብስጋ ገይረ ዝሰራሕኩ ማለት እየ። በዚ ሓደ ወገን ድማኒ ቆልዋ ስጋ ኣዳልየ ኣለኹ፣ ከምኡ እውን ሳላጣ ማለት እዩ። ከምዚኣ ገይረ እየ ኣዳልየያ። ብዘይ ደርሆ ኢና ጌርናያ ዘለና። እዚ ድማኒ እንጀራ ማለት እዩ፣ ምስቲ ቆልዋና ድኾነና። ከምዚኣ ገይረ እምበኣር ኣዳልየያ ማለት እየ። በዚ ድማኒ ኣብዓኸ ድገበርኩ ኣሎ። ኣብዓኸ ከዓኒ ቅድሚ ሕጂ ሰሪሐ ነይረ። ደይረኣኽን ኣሕዋት ተለኽን ኣብ ታሕቲ ክገድፈልክን እየ። እዚ ድማ ማይ ማለት እዩ። ኣብዓኸና ነዚኣ ትመስል። ከምዚኣ ገይረ እምበኣረይ ናይ ምሳሕ ጣውላና ከዓ ከምዚኣ ጌርና ኣዳሊናያ ማለት እዩ። እስኻትክን ከዓኒ ጽቡቕ ኣሕሊፍክንኦ ክትኮና ተስፋ ገብር። እስከ ኣብ ኮመንት ጸሓፋለይ ኢኽን ከመይ ከም ዘሕለፍክንኦ። ከምዚ እምበኣረይ ናይ ምሳሕና ነዚኣ ትመስል ነይራ። ሕጂ እምበኣረይ ቀጺልና ንሪኦ እቲ ንቁርሲ እውን ደገበርክዎ ማለት እዩ። መጀመርታ ኬክ ክንሰርሕ ኢና። ነዛ ኬክ ክንሰርሕ፣ ይቕሬታ፣ ነዛ ኬክ እንሰርሐሉ ደድልየና ሸሞንተ እንቃቑሖ ተጠቂመ ኣለኹ። እቲ እንቃቑሖ ቁሩብ ደቐቕ ዝበለ ስለ ዝነበረ ሸሞንተ ገይረ ኣለኹ። ፍሩይ እንተ ደኣ ኮይኑ ሽዱሽተ ወይ ሸውዓተ እንቃቑሖ ክትጥቀማ ትኽእላ ኢኽን። ካብ ፍርጅ ግን ኣውፂኽንኦ ክትፀንሓ ኣለክን፣ ምኽንያቱ ዝሑል እንተ ደኣ ኮይኑ ከየባላሽወልና ማለት እዩ። ካብ ፍርጅ ኣውፂኽንኦ ተፀኒሕክን ግን ናይ ክሽነ ሙቐት ክህልዎ ይኽእል ማለት እዩ። እምበኣር እዛ ሎማዓንቲ ንሰርሓ ኬክ ብጣዕሚ በቃ ከምዚ ዓይነት ኬክ ቀላልን ፎካስን ተራእዩ ይፈልጥን። ኩላ ረኣዮ ኣሞኒ ዳሕራይ ክትርድኣክን እያ ማለት እየ። ቀፂለ እምበኣረይ ቫኒላ ገይረ ኣለኹ፣ ከምኡ ድማ ሓደ ኩባያን ርብዕን ከዓኒ ሽኮር ገይረ ኣለኹ። ሕጂ ሽኮር ሓደ ኩባያ ተደሊኽን ክትገብራሉ ትኽእላ ኢኽን፣ ወይ ድማ ሓደን ርብዕን ከዓ ከምዚ ኣነ ዝገበርኩ ማለት እዩ። ቀፂለ ከዓኒ ርብዒ ኩባያ ዘይቲ ገይረሉ ኣለኹ። እዚኣ ብዘይ ፃባ ማለት እያ፣ ከምዚ ሺፎን ኬክ ዝበሃል ማለት እዩ። ቀፂለ እምበኣረይ ክልተ ኩባያን ፈረቓን ከዓኒ ሕሩጭ ፊኖ ክገብረሉ እየ። እዚ ሕጂ ብኸምኡ እየ እዛ ኬክ ከምዚኣ ተሪኣ ትፈልጥን እየ ዝብለክን ዘለኹ። ኩሉ ብሓንሳብ ሕውስውስ ኢኻ ተብሎ። ልክዕ ከምዚ ቅጫ ክንለወስ ከለና ብሓንሳብ ኩሉ ንገብሮ ከምኡ ማለት እዩ። ቀፂለ እምበኣረይ ሓደ ማንካን ፈረቓን ከዓኒ ቤኪንግ ፓውደር ክገብረሉ እየ። ከምኡ ድማ ሰለስተ ማንካ ከዓኒ ኮርን ስታርች ማለት እዩ። እዚ ዓቐን ኩሉ ኣብ ታሕቲ ክፅሕፈልክን እየ። እዚ ሕጂ ኩሉ ብሓንሳብ ኢና ንገብሮ። ከምዛ ትሪኣ ዘለኽን ኩሉ ብሓንሳብ እየ ዝገብሮ ዘለኹ። ወላ ሕሩጩ፣ ወላ ዘይቲ፣ ወላ እንቃቑሖ፣ ወላ ሓንቲ ኣይወቃዕኩን ማለት እየ። ኩሉ እምበኣረይ ከምዚኣ ገይረ ምስ ሓዋወስኮ ማለት ኣብ ሓደ ቦታ ምስ ገበርኩ ሕጂ ኣብቲ መውቅዒ ናይ እንቃቑሖ ማለት እዩ። ወይ ከምዚ ስታንድ ሚክስ ዘለክን ሚክሰር ወይ ድማኒ እዚ ናይ ሃንድ ሚክሰር ከዓ ናይ እንቃቑሖ ንወቕዐሉ ብኡ ጌርክን ክትወቕዖ ትኽእላ ኢኽን። ሕጂ ከምዚ ትሪኦ ዘለኽን በቃ እንዳወቕዐ እንዳወቕዐ ባዕሉ ክፈኩስ እዩ። እቲ መውቅዒ ንጥቀመሉ ከዓኒ እቲ መልወሲ ናይ ባኒ ገለ ደይኮነ ናይ ቢሖቕ ማለት እየ። እቲ ሓደ እቲ ናይ እንቃቑሖ ንወቕዐሉ ሓፂን እሱ ኢና ንጥቀም። ምኽንያቱ እዚ ኬክ ስለ ዝኾነ እቲ ሕሩጩ ሓፊስ ኣይክኸውንን እዩ። ልክዕ ከምዚ ናይ ኬክ እዩ። እዚኣ እምበኣረይ ከምዛ ትሪኣ ዘለኽን በቃ ኩላ እትያ ስለ ዘለኹ ወላ ሓንቲ ኣየድልያን እዩ። ጥራሕ ባዕላ ተወቂዓ ከምዚኣ ትሪኣ ዘለኽን ማለት እዩ። ሕጂ ኩላ ምስ ተወቅዐት ዳርጋ ንሓደ 5 ደቂቕ ምስ ወቃዕንያ ማለት እዩ። ኣብ ታሕቲ ዝኾነ ሕሩጭ ተሪፉ ከይህሉ በቲ ስፓቹላ ድዩ ወላ ዝኾነ ማንካ ጌርና ክንሪኦ ኣለና። ምኽንያቱ ኣብ ታሕቲ ሕሩጭ ከይተርፈና ዘይተሓዋወሰ ማለት እዩ። ከምዚኣ ጌርክን እምበኣር ኣፀቢቐ ምስ ወቃዕኮ ከምዚ ትሪኦ ዘለኽን ሕጂ እቲ ቢሖቕ ናቱ እውን ቁሩብ ከምዚ ሕፍስ ዝበለ ዓይነት እዩ ትሪኦ ኣለኽን። እንተ ደኣ ቁፅሪ 8 ፅሒፍክን ኣብኡ ከም ዝተርፍ ማለት እዩ። ከምቲ ናይ ቅድሚ ሕጂ ንገብሮ ነበርና። እንተ ደኣ ሕሩጭ ቅጥን ኢሉ ኮይኑ ተሰሚዕክን ክትውስኻሉ ትኽእላ ኢኽን። ወላ ሓንቲ እዚኣ ደሰክፍ የብልክንን። በቃ ደቐለለት ኬክ ማለት እያ። ቀፂልና እምበኣረይ ከምዚኣ ጌርና ምስ ሓዋወስና ሕጂ እዚ ናይ 9 ኢንች እየ ተጠቂመ ዘለኹ። ተዘይተጋግየ 22፣ 23 ሴንቲሜትር ማለት እዩ። እዚ ማእከሉ ጋህ ድበለ። እንተ ደኣ ማእከሉ ጋህ ድበለ ደይደለኽን እውን ኖርማል ባዴላ ክትጥቀማ ትኽእላ ኢኽን። እቲ ብጎኑ ግን እቲ ጎኒ ትሪኦ ዘለኽን ሓፍ ድበለ ክኸውን ኣለዎ። ዘይቲ ድማ ታሕቲ ጥራሕ ኢና ንለኪ። ምኽንያቱ እቲ ጎኒ እንተ ደኣ ለኺናዮ እቲ ዘይቲ ክሕዞ ስለ ዝኽእል ሓፍ ኣይብልን እዩ። እቲ ኬክ ሓፍ ኣይብለልናን እዩ። እቲ ዘይቲ ከምዚ ሸተት ከብሎ ስለ ዝኾነ ማለት እዩ። እንተ ደኣ ከምዚ ነዊሕ ዓይነት ባዴላ ደይብልክን ኮይኑ ኸ ኣብ ክልተ ሓደ ዓይነት ዓቐን ዘለዎ ባዴላ ክትገብርኦ ትኽእል ኢኽን። ምኽንያቱ እዚኣ ትሪኣ ዘለኽን ክትንፋሕ ስለ ዝኾነት ማለት እየ። ከምዚ እምበኣር ሕጂ እዚኣ እቲ ኣየር ኣትዩ ደሎ ኣብ እቲ ውሽጢ ምስ ኣውፀናዮ ኣብ ፎርኖ ድረሰነ ኣብ 300 ፋረንሃይት ማለት እዩ፣ 150 ሴንቲግሬድ ክነእትዋ ኢና። ከምዛ ትሪኣ ዘለኽን ከዓኒ ሓፍ ኢላ ቀስ ኢላ እያ ትበስል። ከባቢ 50 ደቂቕ ኣቢሉ ክወስደላ እዩ። ኣብ 300 ማለት እዩ። ሓዊ ደድልያ ህድእ ድበለ እያ ትደሊ፣ 150 ሴልሲየስ ማለት እዩ፣ ሴንቲግሬድ። ከምዚ ከዓኒ ምስ ዝሓለት ሕጂ ገልቢጠ ኣውፅኤ ኣለኹ። እዚ ድወፅእ ዓይነት ስለ ዝኾነ ብዙሕ ኣየሸግረካን እዩ። ከምዚ ትሪኣ ዘለኽን ብጣዕሚ ሓፍ እያ ትብል። በቃ ከምቲ ብሓንሳብ ድሓዋወስካዮ ሲ ከምኡ ኣይኮነትን። ከምዚ በቃ ብጣዕሚ ድፈተኽዋ ዓይነት ኬክ እያ። ደስ ዝበለትኒ ማለት እዩ። እዚኣ ሕጂ መበል ካልኣይ ግዜ እየ ዝሰርሓ ዘለኹ። መጀመርታ ክፍትና እስከ ከምዚ ተገበርና ኢለ ድፈተናያ እያ። ብጣዕሚ ከዓ ፅብቕቲ ወፂኣ እያ፣ የሕፈረትናን። ካልኣይ ግዜ እውን በቃ ተኣማሚነ እየ ገይረያ ኣብዚ ማለት እየ። ከምዚ ትሪኣ ዘለኽን ብጣዕሚ ሓፍ ኢላ ወፂኣ ማለት እዩ። ሕጂ እዚ እንተ ደኣ ከተሕድርኦ ደሊኽን ወይ ዶንጊኽን ክትገብርኦ ተደሊኽን ከምዚ ሸፊንክን ብፕላስቲክ ራፕ ማለት እዩ ኣብ ፍሪጅ ክተእትዎ ትኽእላ ኢኽን። ሕጂ ኣነ እዚ ንግሆ ስለ ዝገበርክዎ ኣብ ፍሪጅ ይፅንሐዮ፣ ምኽንያቱ ድሕሪ ናይ ኣጋ ምሸት ስለ ዝሸለምኳ ኣብ ፍሪጅ ኣፅኒሐያ ማለት እየ። ጠቓሊለ ኣብቲ ናይ ኣጋ ምሸት ምስ ኮነ ከዓኒ ክሽልማ ምስ ጀመርኩ ማለት እየ። መጀመርታ እዚ ዊፕ ክሪም ከዳሉ እየ። ንዕኡ ደድልየኒ ከባቢ ክልተ ኩባያ ዊፕ ክሪም ወሲደ ኣለኹ። ርብዒ ኩባያ ሽኮር ገይረ ኣለኹ፣ ከምኡ ድማ ቫኒላ ማለት እዩ። ሽኮር ከተውሕዳ ወይ ክትውስኻ ትኽእላ ኢኽን ማለት እዩ። እቲ ክሪም ከም ዝደለኽንኦ ወላ ባተር ክሪም ክትጥቀማ ትኽእላ ኢኽን። ምሽላም ከም ዝደለኽንኦ ማለት እዩ። እዚኣ እምበኣረይ ምስ ኣውፅኽዋ እታ ኬክ ከምዛ ትሪኣ ዘለኽን መሊሳ እያ ትዝሕል። ኣብቲ ፍርጅ ስለ ዘእተናያ ትትሕዝ እዩ ዝብል። ብጣዕሚ እዩ ደስ ዝብለካ። ዋላ ክትሽልሙ ከለኻ ኣየሕፍረካን እዩ። በቃ ብጣዕሚ ልክዕ ከምዚ ናይ ደገ ንዕድጎ ምሽ ኣሎ፣ ናይ ቶርታ ዝገብሮ ከምኡ ዓይነት ማለት እያ። ሕጂ ብዚ ምስ ቆረፅኮ ክትሪኦ ኢኽን ከመይ ዓይነት ምዃኑ እቲ ውሽጡ ረኣዮ። ብጣዕሚ በቃ እቲ ናቱ ትትሕዝ ዝበለ ማለት እዩ። ከምዚ ድራፋተት ዓይነት ኣይኮነን፣ ከምዚ ኖርማል ኬክ ንገብሮ ከምኡ ኣይኮነን፣ ትርር ዝበለ ዓይነት እዩ። ከምዚ እምበኣር ሕጂ እዚኣ ኣነ ኣብ ሰለስተ ቆሪፀ ኣለኹ። ሕጂ እዚ ክሽልመ ኣነ መጀመርታ ኣብቲ መትሓዚ ዝኾነኒ ነቲ ኬክ መቐመጢ ማለት እዩ። ብታሕቲ ካብቲ ክሪም ኣዳሊና ነበርና ሄቪ ክሪም ካብኡ ክገብረሉ እየ። እዚ ድማኒ ማይን ሽኮርን ማዕረ ዓቐን ዘለዎ፣ ሓደ ኩባያ ማይ ሓደ ኩባያ ሽኮር ማለት እዩ። ኣሕቂቐ ይገብረሉ ኣለኹ። ሕጂ ብዚ ማይ ከተስትየኦ ከለኽን ወይ ዝኾነ ዓይነት ፈሳሲ፣ ጁስ ኮይኑ ድዩ፣ ፃባ ኮይኑ ድዩ፣ ፅቡቕ ጌርክን ከተስትዮ ኣለክን። ምክንያቱ ንኬክ ቁርብ ንቕፅ ከይብለክን መታነይ ፅቡቕ ጌርክን ካብቲ ፈሳሲ ዝደለኽንኦ ማለት እዩ ከተስትዮ ኣለክን። ምክንያቱ ብጣዕሚ እዩ ድስሕቦ። ከምዚ እምበኣረይ ንኹላ እምበኣር ምስ ገበርኩላ ነቲ ክሬም ክገብረሉ እየ። መሊሰ ነታ ካልኣይቲ ከምኡ ክገብረ እየ። እዚኣ ኸ እታ ሳልሰይቲ ናይ መጨረሽታ ማለት እዩ። ሕጂ ከምቲ ዝበልኩኽን እንተ ደኣ ኣብ ከቢብ ደሊኽን እዚ ማእከሉ ጋህ ደይበለ ማለት እዩ። ኖርማል ኬክ ክትገብሮ ተደሊኽን ክትገብሮ ትኽእላ ኢኽን። ከምኡ እንዳገበርና እምበኣር ሕጂ ንኹላተን ካብቲ ሲረፕ እንዳ ኣስተና ብልዕሊኡ ከዓኒ ካብቲ ክሪም እንዳገበርና ማለት እዩ። እዚ ሄቪ ክሪም ወይ እዚ መሸለሚ ማለት እዩ። ኩለን ክንሽልመን ኢና። ሕጂ ብዚ ከምቲ ዝበልኩኽን ዝደለኹኖ ዓይነት መሸላለሚ ክትጥቀማ ትኽእላ ኢኽን። ናይ ባተር ክሪም ድዩ ወላ ፎንዳንት ዝደለኹኖ ማለት እዩ። እዚ ግን ከምዚ ኩሉ ግዜ ትገብሮ ፎኪስ፣ ወላ ኣብ ገዛ ንዓኻ ከቢድ ደይኮነ ክትጥቀመሉ ትኽእል። እዚ ሄቪ ክሪም ማለት እዩ። ከምኡ ክትገብራ ትኽእላ ኢኽን። ወይ ድማኒ ክሬም ሻንቲ ከዓኒ ልክዕ ከምዚ ሄቪ ክሪም ኮይኑ ግን ኣብ እንዳ ዓረቢ ብብዝሒ ድርከብ ከምዚ ሕሩጭ ዓይነት እዩ። ብፃባ ጌርክን ድብፅበፅ ማለት እዩ። ከምኡ እውን ክትጥቀማ ትኽእላ ኢኽን ንመሸለሚ ድኾነክን። ከምዚ እምበኣረይ ኩላ ሸላሊምና ምስ ኣስተኻኸልናያ እምበኣረይ ሕጂ ብላዕሊ ፎርማ ክንገብረላ ኢና። ከምዚ እንዳገበርኩ ኣብቲ ናይ መሸለሚ ጎማ ገይረ እቲ ሓፂን መሸለሚ ምስ ገበርኩሉ ማለት እዩ። ከምዚኣ እንዳገበርኩ ብላዕሊ ንኹላተን ክገብረለን እየ። ሕጂ ብዚ ኣብቲ ማእከል ከዓኒ ካብቲ ክሪም ገይረሉ ኣለኹ፣ ኣብቲ ማእከሉ ጋህ ዝበለ ማለት እዩ። ቀፂለ ከዓኒ ኣብቲ ጫፍ ጫፉ ታሕቲ ከዓኒ ከምዚኣ ገይረ ንኹላተን ክገብረሉ እየ። ሕጂ ኣብዚ ከም ዝበልኩኹን እቲ ክሬም ኣሸላልማ ከም ድሌትክን ማለት እዩ። እዚ ንናትካ ምርጫ ማለት እዩ። ካብዚ ዝበዝሕ እውን ክትገብራሉ ትኽእላ ኢኽን። ካብ ብድሕሪኡ እምበኣረይ ሕጂ ኣብቲ ማእከል ጋህ ዝበለ ስትሮበሪ ይመልኦ ኣለኹ ከምዚ ትሪኦ ዘለኽን። ኣብኡ ከሎ ስትሮበሪ ገይረሉ ኣለኹ። ቀፂለ ከዓኒ ሕጂ ነቲ ጎኒ ጎኒ ዘሎ ከዓኒ ከምዚ እንዳገበርኩ ብስትሮበሪ እንዳቆረፅኩ ከምዚ ክሽልሞ እየ። እቲ ጫፉ ናይቲ ስትሮበሪ እቲ ቆፅሊ ማለት እዩ ኣይልገስኮን፣ ከምዚ ኣብኡ ከሎ እየ ገይረዮ ዘለኹ። ከምኡ ከዓ ክፀንሕ ይኽእል ማለት እዩ። እቲ ስትሮበሪ ቀልጢፉ ኣይባላሸውን እዩ። ወይ ከዓ ዝደለኽኖ ዓይነት ሲረፕ ክትለኽዮ ትኽእላ ማለት ኢኽን። ከምዚ ከዓ ንኹላተን ከዝረለኒ ማለት እየ። ከምዚኣ ከዓኒ ቀላል ኬክ ሰሪሕና ማለት እዩ። በቃ እዚኣ ማንም ወላ ኬክ ሰሪሑ ዘይፈልጥ ሰብ ክሰርሓ ድኽእል ዓይነት እዩ። ብጣዕሚ ቀላል እያ። ከምዚኣ ከዓ ተወዲኣ ኣላ ማለት እያ። ከምዚኣ ትሪኣ ዘለኽን ብጣዕሚ ቀላል እያ። ቀፂልና እምበኣር ሕጂ ናይ ሕምባሻ ክንገብር ኢና። ሕምባሻ ከዓኒ እዚ መዐቀኒ ኩባያ ተጠቂመ ዘለኹ፣ እዚ ናይ ቡን ንሰትየሉ ሓደ ኩባያ ልብጥ ዝበለ ጻባ ተጠቂመ ኣለኹ። ከምኡ ድማኒ ፍርቂ ኩባያ ከዓኒ ሽኮር ማለት እዩ። ሕጂ ግን ኩሉ ኣይኮንኩን ክገብሮ እቲ ሽኮር፣ ክልተ ማንካ ወሲደ ኣለኹ ካብቲ ሽኮር ማለት እየ። ሓደ ማንካ ከዓኒ ለቢቶ ገይረ ነዚአን ብሓንሳብ ሓዋዊሰ ከዲነ ሓንሳብ ሓፍ ክብል ክገድፎ እየ። ምክንያቱ ኩሉ እቲ ሽኮር እንተ ደኣ ጌርናዮ ቀልጢፉ ነቲ ለቢቶ ሓፍ ኣየብለልናን እዩ። መጀመርታ ከምዚ ጌርና ቁሩብተይ ጥራሕ ንወስድ ማለት እዩ። ክልተ ማንካ ወሲደ ኣለኹ። እቲ ዝተረፈ ኣብቲ ዳሕራይ ከእትዎ እየ ማለት እየ። ከምዚ ከዓኒ ድሕሪ 10 ደቂቕ እቲ ለቢቶ ከምዚ ትሪኦ ዘለኽን ሓፍ ኢሉ ኣሎ ማለት እዩ። ሕጂ እምበኣረይ እቲ ዝተረፈ ኣስቤዛና ክነእቱ ኢና። ቀፂለ እምበኣረይ ፍርቂ ኩባያ ከዓኒ ዘይቲ ክገብረሉ እየ። እዚ ሕጂ ፍርቂ ጠስሚ ፍርቂ ዘይቲ ክትገብርኦ ትኽእላ ኢኽን፣ ከም ዝደለኽኖ ማለት እዩ። ቀፂልና እምበኣረይ ሕጂ ሓንቲ እንቃቑሖ እታ ፃዕዳ ክንገብራ ኢና። እታ ፃዕዳ ክገብራ እየ፣ እታ ብጫ ከዓኒ መሸለሚ ከነፅንሓ ኢና ማለት እዩ። ንዳሕራይ ነቲ እንቃቑሖ ክንለኽየሉ። ሕጂ እኳ ዳርጋ ኣሊኽና እንተኾነ ኢኽን ዝበዝሕ ግዜ ከምኡ እየ ድገብር። ሓንቲ እንቃቑሖ እየ ድጥቀም፣ ሓንቲ የእትዋ፣ ሓንቲ ድማኒ እታ ብጫ እትዋ፣ እታ ሓንቲ ከዓ ኣፅንሓ ማለት እየ። ቀፂለ እምበኣረይ እቲ ሽኮር ምስ ገበርኮ ሕጂ ሰለስተ ኩባያ ሕሩጭ ፊኖ ክገብረሉ እየ። ቀፂልና ፍርቂ ማንካ ጣውላ ከዓኒ ቤኪንግ ፓውደር ማለት እዩ። ከምኡ ድማ ሓደ ማንካ ሻሂ ከዓኒ፣ ይቕሬታ፣ ሓደ ማንካ ከዓኒ ጨው ገይረ ኣለኹ፣ ከምኡ እውን ቫኒላ ማለት እየ። ሕጂ ሓንቲ ማንካ ከዓኒ ንእሽተይ እዛ ናይ ቡን ሕብረላ ከዓኒ ሄል ማለት እዩ። እዚ ሄል ጥሑን እዩ። ሄል ክንገብረሉ ኢና ናይ ሎማዓንቲ። ብጣዕሚ ናይ ሄል ኢና ክንሰርሓ። ቀፂለ እምበኣር ሕጂ ንኹላተን ክንለውሰን ኢና ማለት እዩ። ሕጂ ኣብዚ እታ ሓንቲ ኩባያ፣ ኣብዚ ኣርባዕተ ኩባያ ሕሩጭ እየ ተጠቂመ። እታ ራብዐይቲ ግን እንዳረኣኹ እየ ከእትዋ፣ ምክንያቱ እቲ ሕሩጭ ኩሉ ስለ ዘፈላለይ እንዳረኣኽን ማለት እዩ። ንገሌኽን ሰለስተን ፈረቓን ሕሩጭ ክኣኽለክን እዩ፣ ንገሌኽን እውን ሰለስተ ይኣኽለክን ይኸውን እዩ። ንዓይ ግን ኣርባዕተ ወሲድለይ ኣሎ፣ ምክንያቱ እቲ ሕሩጭ ዓይነቱ ማይ ድሰቲ ዓይነት እዩ። ዝያዳ ሕሩጭ ኣድልይኒ ማለት እየ። ከምዚ ከዓ እንዳረኣኹ ተጠቂመ ማለት እየ። እዚኣ መልወሲት ቅድሚ ሕጂ ኣሕዋት ሓቲትክና ነርክን ከመይ እያ ኢልክናኒ፣ ብጣዕሚ እየ ድፈትዋ። እዚኣ ብሕልፊ ከምዚ ባኒ ቅጫ ገለ ትሰርሓ እንተ ደኣ ኮንክን ወይ ኬክ፣ እዚኣ ኣብ ክሽነ ካብተን ኣድለይቲ ድብላ ዓይነት ማለት እያ። ብጣዕሚ እየ ድጥቀመላ፣ ቀጻሊ እየ ድሰርሓላ ማለት እየ። ብጣዕሚ ካብተን ድፈትወን ናይ ክሽነ ኣቑሑት እያ። ከምዚ እምበኣረይ ለዊሰ ምስ ወዳእኹ እምበኣር ሕጂ ከዳዲነ ክበኩዕ ክገድፎ እየ። ምስ በኩዐ ድማ ሕጂ ሙቐት ስለ ዘሎ ቀልጢፉ እዩ ድበኩዕ። ሕጂ ንዕኡ ፓርችመንት ፔፐር ክገብረሉ እየ፣ ምክንያቱ ኣብኡ ጌርና ስለ ነእትዎ ነቲ ቢሖቕና ማለት እየ። ናብቲ ሸሓነ ክንገብሮ ከለና ኣብኡ ከሎ በቲ ፓርችመንት ፔፐር ስለ ንገብሮ ፓርችመንት ፔፐር ኣንፂፈሉ ኣለኹ። ቀፂለ ከዓኒ እቲ ቢሖቕና ከዓኒ ከምዚ ገይረ ኣብ ልዕሊኡ ገይረዮ ማለት እየ። ከምዚ እምበኣር ነቲ ቢሖቕ ኣኽብብ ኣቢለ፣ ምክንያቱ ናቱ ዓይነት ቅርፂ ስለ ዝሕዝ ኣኽብብ ኣቢለ ኣብቲ ፓርችመንት ፔፐር ክገብሮ እየ። ብድሕሪኡ እውን መዳመፂ ከምፅእ እየ፣ ምክንያቱ ክሕግዘኒ ማለት እዩ። ከምዚ እንዳገበርኩ ከዓኒ ቅርፂ ናይ ሕምባሻ ከትሕዞ እየ፣ ምክንያቱ ክብብ ዝበለ ክኸውን ኣለዎ። ከምዚ ገይረ ምስ ሰጠጥኳ እምበኣረይ ኣብቲ ባዴላ ነብስለሉ ከዓኒ ብታሕቲ ክገብሮ እየ። በቲ ናቱ ዓቐን ከዓ ነቲ ፓርችመንት ፔፐር መቐስ ገይረ ክቆርፅ እየ፣ ከምዚ ትሪኦ ዘለኽን ማለት እዩ። ኣብ ፎርኖ ክኣቱ ከሎ ከይሓረና ማለት እየ። ቀፂለ እምበኣረይ ነቲ ቢሖቕና ዓቐን ናይቲ ባዴላ ድኣትዎ ንኽወስድ ብኢደይ ገይረ ቁሩብ ክብሎ እየ፣ ከዳምፆ እየ፣ ከምዚ ስጥጥ ስጥጥ ከብሎ እየ ማለት እየ። ቀፂለ ከዓኒ ሕጂ ፎርማ ከውፀሉ እየ፣ ክሽልሞ ማለት እየ። ብድሕሪት ናይ ማንካ ወይ ናይ ፋርኬታ ገይረ ከዓኒ ከምዚ ትሪኦ ዘለኽን ናይ ሕምባሻ ቅርፂ ማለት እዩ። ጫፍ ጫፉ ምስ ሸለምኮ ማለት እየ። ብድሕሪኡ እቲ ማእኸል ከዓ ከምዚ ናይ ኖርማል ንገብሮ ደይኮነ፣ ከምዚ ትሪኦ ዘለኽን መጀመርታ ሓደ ሽራጥ ንታሕቲ ንቁመት ገይረ ኣለኹ። ከምዚ ገይረ ምስ ገበርኩሉ እምበኣረይ ኣብተን ሽራጥ ዝገበርኩለን እተን ሓደ ወገን ንታሕቲ፣ እተን ሓደ ወገን ከዓ ከምዚ ናይ ቆፅሊ ፎርማ ማለት እዩ። ከምዚ ትሪኦ ዘለኽን ኣብ ምርኣይ ሓይሽ መስለኒ። ፅቡቅ ገይረ ይገለፅኩን መስለኒ። ከምዚ ትሪኦ ዘለኽን ናይ ቆፅሊ ዝመስል ገይረ ገይረዮ ኣለኹ። ምስላም ኩሉ ግዜ ከም ምርጫኻ ማለት እዩ። ከም ደደለኻዮ ጌርካ ኢኻ ትሽልሞ። ከምዚ ገይረ እምበኣረይ ምስ ሸለምኩ ሕጂ እዚ ሓንሳብ ከፅንሖ ኢና ሓደ 15 ደቂቕ፣ 20 ደቂቕ ማለት እዩ። ድሕሪ 20 ደቂቕ ከዓኒ ከምዚ ትሪኦ ዘለኽን መሊሱ ስለ ዝንፋሕ እቲ ፎርማ ይጠፍእ ማለት እዩ። ከም እንደገና ከዓኒ ሕጂ ብአን በተን ገይረየን ዝነበርኩ ፎርማ ብኣተን ክገብረን እየ፣ ክደግሞ እየ ማለት እዩ። ከምዚ ገይረ እምበኣረይ ኩለን ምስ ደገምኮን እምበኣር ሕጂ ዝተርፈና እቲ ቢጫ እንቃቑሖ ምልካይ ማለት እዩ። ነታ ቢጫ እንቃቑሖና ቁሩብ ቫኒላ ከምኡ ድማ ቁሩብተይ ኣቾቶ ጌርና እንቃቑሖ ከይጨኑ ማለት እዩ። ወላ እቲ ቫኒላ ጌርናሉ ከለና ስቲል እቲ ጨና ስለ ዘይከይድ ኣቾቶ ተገበርናሉ ከዓ ተመራፂ ማለት እዩ። ከምዚ ጌርና እምበኣረይ ክልቲኡ ምስ ሓዋወስናዮ ንኩሉ ነቲ እንቃቑሖ ክንለኽዮ ኢና። ይቕሬታ፣ ነቲ ሕምባሻና ክንለኽዮ ኢና። ከምዚ ትሪኦ ዘለኽን ኩሉ ምስ ለኸናዮ ሕጂ እዚ በቃ ሬዲ ኣሎ ማለት እዩ ናብ ፎርኖ ክኣቱ። ግን ዝያዳ ጥዑም ጨና ድህቦ ከዓኒ እዚ ሓበት ሶዳ ማለት እዩ። ፍሉይ ጣዕሚ ጨና እዩ ዘህቦ ነቲ ሕምባሻና። ነቲ ጫፍጫፉ ካብቲ ሓበት ሶዳ ክገብረሉ እየ። ኣብ ማእኸል ድማኒ ስምስም ማለት እዩ። እዚ ሕጂ ከም ምርጫኸን እዩ። ተደሊኽን ክትገብርኦ ወይ ከዓ ክትገድፍኦ ትኽእላ ኢኽን። እዚኣ እምበኣረይ ተዳልያ ኣላ። ሕጂ ፎርኖ ክትኣቱ እያ። ኣብ 350 ፋረናይት ከነእትዋ ኢና ክሳብ ትበስል ማለት እዩ፣ ወይ 180 ሴንቲግሬድ ክሳብ ቀይሓ ከምዚኣ ትበስል ከዓኒ ከነብስላ ኢና ማለት እዩ። ምስ በሰለት ከዓ ከምዛ ትሪኣ ዘለኽን ኣዝያ ፅብቕቲ ቀያሕ ሕምባሻ ኮይና ህልና ኣላ። ኣብ መጨረሽታ ንገብራ ከዓኒ እዚ ዕምባባ ማለት እዩ። ትዝክርኦ ተደኣ ኮንክን ኣብ ዓዲ ከለና መፂ ነይሩ ከምዚ ዓይነት፣ ኣብ እንዳ ህንዲ ረኺበዮ። ከምዚ ኣብ ዘይቲ ጌርካያስ ፉፍ ኢሉ ድንፋሕ፣ ኣብ በዓል ሱዳን ነይሩ፣ ኣብ ዓዲ እውን ነይሩ፣ ኣብ በዓል ኤርትራ ገለ እውን ነይሩ እዩ። ከምዚ ትዝክርኦ እንተ ደኣ ኮንክን ኣብ እንዳ ህንዲ ድኳን እየ ረኺበዮ። እቲ ሕብርታት ገለ ብጣዕሚ እዩ ደስ ዝብለካ። ብሕልፊ ቀጻሊ ስለ ዘይትገብሮ እዚ ገለ ነገር ማለት ከምዚ ኣውደ ኣመት ወይ ዒድ ገለ ዝኾነ ከምዚ ስፔሻል ነገር ክህልወካ ከሎ ኢኻ ትገብሮ። ቀጻሊ ስለ ዘይኮነ ደስ እዩ ድብለካ። እምበኣር ከምዚ ዝረኣኽንኦ ኣብቲ ባዴላ፣ ይቕሬታ፣ ኣብቲ ድስቲ ተጠቂመሉ ዘለኹ ቁሩብ ዘይቲ ገይረ ምስ ረሰነ ማለት እዩ እቲ ዕምባባ ክንገብሮ ኢና። ከምዚ ትርእዮ ዘለኽን ቀልጢፉ እዩ ድንፋሕ። ከምዚ ትርእዮ ዘለኽን በቲ ማንካና ሕብር ሕብር እንዳበልና ከዓኒ ከምዚ ኢሉ ክንፋሕ ምስ ጀመረ በቃ ክነውፅኦ ኣለና ከይሓርና ማለት እዩ። ከምዚ ከዓኒ ቅያር ዕምባባ ማለት እዩ። ኣብ ፍሉይ ኣጋጣሚ ትገብሮ ደስ ትብለካ። ከምዚ ገይረ ከዓኒ እዚአን ትርእየን ዘለኽን ቁርሲ ቡን ኣዳሊና በዚ እታ ኬክ ኣላ ዝሰራሕናያ፣ ኣብ ማእኸል እውን ሕምባሻና ማለት እያ። ከምዛ ትሪኣ ዘለኽን ማለት እዩ። ኣብዚኣ ከዓኒ እታ ዕምባባ ድገበርናያ ማለት እዩ። ከምዚ ትሪኦ ዘለኽን ብጣዕሚ እዩ ደስ ትብለካ። በቃ ፍሉይ ኣጋጣሚ ስለ ዝኾነ። ከምዚ ከዓ በቲ ኣብ ገዛና ዘሎ ኣስቤዛ ጌርና ዝበለፀ ኬክ ሰሪሕና ማለት እዩ። ከምኡ እውን እቲ ሕምባሻ ማለት እዩ። እቲ ከዓኒ እንተ ደኣ ደሊና እውን ኖርማል ዕምባባ ክንገብሮ ንኽእል ኢና። እዚ እምበኣረይ እታ ኬክ ምስ ተቖረፀት እያ ከምዚ ትሪኣ ዘለኽን። እቲ ስእሊ እንዳቆረፅኩ ከለኹ ኩሉ ስለ ዝተደምሰሰኒ ኣብዚ ግን ከምዚኣ ገይረ ከርእየክን እየ። እዚ እቲ ሕምባሻ ዝገበርናዮ እቲ ኬክ ማለት እዩ። እዚ ከዓ እቲ ዕምባባ ኩሉ ምስ ተቆረፀ ማለት እዩ። ከምዚ ትሪኦ ዘለኽን እቲ ኬክ ብጣዕሚ በቃ ደስ እዩ ዝብለካ። ልክዕ ከምዚ ናይ ደገ ማለት እዩ። ሓፍ ዝበለ እዩ። እዚኣ ከዓኒ እታ ሕምባሻ ረኣያ ምፍኳሳ፣ እታ ሕምባሻ እውን ይቕሬታ ኣብዚ ከም ዝበልክኹን ስለ ዝተደምሰሰኒ እንዳቆረፅኮ ከለኹ ኩሉ ተደምሲሰኒ፣ ግን እዚኣ ረኺበያ ማለት እየ። እዚኣ ከዓኒ እንኳዕ እዚኣ እውን ኣይተደምሰሰት። ከምዚ ከዓ ከምዛ ትሪኣ ዘለኽን እቲ ኬክ እቲ ሕምባሻ ኩሉ ብጣዕሚ ፅቡቕ ነይሩ ማለት እዩ። ከምዚ ጌርና ከዓ ባዕልና ኣብ ገዛ ብእቲ ደሎ ኣስቤዛ ጌርና ክንሰርሖ ንኽእል ማለት እዩ። ከምቲ ዝበልኩን እታ ኬክ በቃ ወላ ህጊ ኢልካ ከሎ ክትሰርሓ ትኽእል ዓይነት ኬክ እያ። ፈትና ኢኽን ኣነ ብጣዕሚ ፈትያ ማለት እየ። ነዚ ኩሉ ኬክ ዝሰራሕኮ ኣውዲቓቶ ኣላ። ከምዚ ከዓ መጨረሽታ ናይዛ ቪድዮ በፂሕና ኣለና። ፈቲኽንኦ ክትኮና ተስፋ እንዳገበርኩ ክሳብ ብካልእ ቪድዮ ድምለሰክን እምበኣር ንኩላትክን ኣብ ዘዝለኽንኦ ሰሰናዩ።